ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ መደብና እውን ከምቲ ኩሉ ሻዕ ንገብሮ ክልተ ኣርእስትታት ሒዘልኩም ቀሪበ ኣለኹ። እቲ ቀዳማይ ኣርእስቲ ኣብ ሽወደን ብጣዕሚ ዝዘራረበ ኮይኑ ቀንዩ ዘሎ ብዛዕባ ፓስፖርት ናይ ምውጻእ ሪጋን ምስኡ ተተሓሒዙ ዝግበር ዘሎ መሸጣ ናይ ሪጋን፣ እንደገና ኸኣ ፖሊስ፣ ባዕሉ ፖሊስ ብልዕሊ 20 ዝኾኑ ሰባት ናብዚ ናይዚ ዓዲ ኦምቡድስማን፣ ናብኦም ናይ ሕጊ ኦምቡድስማን ናብኦም ጥርዓናት ከም ዝመጾምን እዚ ሰሙን እዚ ካብ ዝሰማዕናዮም ኣገደስቲ ናይ ከባቢና ናይ ንዓና እውን ዝትንክፉ ጉዳያት ስለ ዝኾኑ እሱ ክንዛረበሉ ኢና። ካልኣይ ጉዳይ ኣብ ራሽያን ዩክሬንን፣ ኣብ መንጎ ራሽያን ዩክሬንን ዝካየድ ዘሎ ኲናት ብኹሉ ደረጃ ሻቕላ ፈጢሩ፣ ዋጋ ናህሪ ፈጢሩ፣ ብዓብዩ ኸኣ እቲ ኲናት ናብ ካልእ ሃገራት ዋላ ናብ ዘለናዮ እንተተላቢዑ ናይ ኣብ ግዜ ሓደጋ፣ ኣብ ግዜ ኲናት ደቂ ሰባት ክሕብኡሉ ወይ ክዕቆብሉ ዝኽእሉ ቦታታት ብዛዕባኡ ዝምልከት ከኣ ኣበይ፣ ብኸመይ፣ ንመን ይምልከት፣ ብኸመይ ኣገባብ ከ ንዕኡ ክረክቦ ይኽእል፣ ብዛዕባኡ እውን ሓበሬታ ክንህብ ኢና። ነዚ ዝገልጽ እውን ኣብ ታሕቲ መረዳእታ ሊንክስ ክንሰድድ ኢና። ከም ኩሉ ሻዕ ኣብኡ ኣቲኹም ኣብ ከባቢኹም ዘሎ እቲ መከላኸሊ ወይ መዕቆቢ ቦታ ኣበይ ምዃኑ ንምፍላጥ ዘድልየኩም ኣገደሲ ሓበሬታ ዝበልናዮ ከነቕርብ ኢና ማለት እዩ። እቲ ቀዳማይ ኣርእስቲ፣ ከም ዝዝከር ቅድሚ ሕጂ ዝኾነ ይኹን ሰብ ፓስፖርት ንኸውጽእ ሪጋ ንኽሕዝ ኣብ ፖሊስ ብዙሕ ኣሸጋሪ ኣይነበረን። ካብ 5 መዓልቲ ዝሓልፍ እውን ኣይኮነን። ድሕሪ ተሳኢልካ ፓስፖርት ኩሉ እቲ ዝኽፈል ምስ ከፈልካ ኸኣ ኣብ ውሽጢ 5 መዓልቲ እቲ ፓስፖርትኻ ይመጸካ ነይሩ። ስለዚ ብዙሕ ሽግር ኣይነበረን። ብዙሓት ሰባት እዚ ልምዲ እዚ ስለ ዝለመዱ ሎሚ ከም ቀደም ዘሎ መሲልዎም ሪጋ ክሕዙ ኢሎም ኦንላይን ቡክ ክገብሩ ምስ ከዱ ቅድሚ ኦክቶበር ወርሒ 10 ሪጋ ናይ ምርካብ ተኽእሎ ዘየለ ኮይኑ። ድሮ ከም ትርእይዎ ዘለኹም ወርሒ 3 ኢና ዘለና። ንቕድሜና 7 ወርሒ ሙሉእ ፓስፖርት ንኸተውጽእ ሪጋ የለን ማለት እዩ። ሰባት ካብ ከተማ ናብ ከተማ ከይዶም እውን ናብ ካልእ ከተማታት ዝቐረበ ሪጋ ኢሎም ደልይሉ ኩነታት በዚሑ። እዚ ከይኣክል ሎሚ ዝወጽእ ዘሎ ሓበሬታታት እቲ ሪጋ ዝሓዘ ሰብ ነቲ ሪጋ ናይ ምሻጥ መስርሕ ከም ዝጀመሩን ሓደ ሪጋ ኸኣ ስጋዕ 500 ከም ዝሽየጥን ነዚ ኸኣ ሰባት ከይፈተዉ ይገብርዎ ከም ዘለዉ፣ ምኽንያቱ ኣቐዲሞም በርዝደይ ናቶም፣ ኢቨንት ናቶም ኣብ ሳመር እሞ ድሕሪ እቲ ኩሉ ናይ ኮሮና ኩነታት ሰባት ብብዝሒ ክገይሹ ስለ ዝደልዩ ዘለዉ ነቲ ናይ ኮሮና ኩነታት ሓሊፉ እቲ ኣብ ዝመጽእ ዕረፍትታት ዝህሉ መገሻታት ብዓብዩ ኸኣ መዚ ዘሎ ኩነታት ናይ ዓለም ሽግር ሰባት ካብን ናብን ክገሹን ካብን ናብን ክንቀሳቐሱን ዝመርጽሉ ኩነታት ኩሉ ተደማሚሩ እቲ ሪጋ ካብ ንቡር ንላዕሊ ስለ ዝነውሐ እቶም ሪጋ ዝሓዙ እሞ ዘይጥቀሙሉ ሪግኦም ክሸጥዎ ከም ዝጀመሩ፣ ፖሊስ ከኣ ሪጋ ምሻጥ ወንጀል ከም ዘይኮነ ብገበን ከም ዘይረኣይ ዝገለጹሉ ኩነታት ወጺኡ ኣሎ። ኣብ ናይ ሎማዓንቲ ዳገንስ ኒሄተር ዜና ወጺኡ ዘሎ ሪግኦም ኣብ ናይ ትማሊ ማለት እዩ፣ ሪግኦም ዝሸጡ ሰባት ካብ ወንጀል ከም ዘይኮነ ዝገልጽ ሓበሬታ ወጺኡ ኣሎ። እሱ ጥራሕ ዘይኮነ ልዕሊ 20 ዝኾኑ ሰባት ንፖሊስ እቲ ዘይንቡር ዝበልዎ ካብ 7 ወርሒ ንላዕሊ ዘጸቢ ሪጋ ቅቡል ከም ዘይኮነን እዚ ከኣኒ መንግስቲ ነቲ ፖሊስ ገይርዎ ዘሎ ሪጋ ክንድዚ ምዃኑ ካልእ ፍታሕ ክናደየሉ እምበር 7 ወርሒ ንፓስፖርት ንምርካብ ምጽባይ ግቡእ ከም ዘይኮነ ልዕሊ 20 ሰባት ንፖሊስ ከሲሶሞም ከም ዘለዉ እዚ እውን ዜና ኣብ ሽወደን ሬድዮ ተቓሊሑ ዘሎ እዩ። ኣብቲ ዘቕርብዎ ዘለዉ ጥርዓን ልዕሊ ክንድዚ ግዜ ምጽባይ ማለት ንብዙሕ መደባት ናይ ህይወትና ዝበታትን እዚ ኸኣ ቅቡል ስለ ዘይኮነ ፍታሕ ክግበሮ ኣለዎ ዝብል ርእይቶታት ይመጽእ ኣሎ። እዚ ኸኣኒ ከይፈተወ እቲ ዘሎ ኣሸጋሪ ናይ ሪጋ ኩነታት ናብ ናይ ጸሊም ዕዳጋ የእትዎ ስለ ዘሎ ሰባት ሪግኦም ሸይጦም መገሻ ዘይብሎም እንተኾይኖም ካብኡ ክጥቀሙ ይፍትኑ ስለ ዘለዉ እዚ ከምዚ ኣገባብ ቅቡል ከም ዘይኮነን መንግስቲ ፍታሕ ክገብረሉ ከም ዘለዎ ናብ ናይ ሕጊ ኦምቡድስማን ተጣበቕቲ ንፖሊስ ከሲሶሞም ከም ዘለዉ እዚ ሰሙን እዚ ዝወፀ ዜናታት እዩ ዝብል። ኣብዚ ጉዳይ እዚ ብዙሓት ካብ ተኸታተልቲ ናትና እዚ ዝኸውን ዘሎ ነገር ብግቡእ ሰኣን ምርዳእ ምናልባት ከም ልሙድ ትኬታቶም ቆሪፆም ክኾኑ ይኽእሉ እዮም፣ መገሻታት ሓሲቦም ክኾኑ ይኽእሉ እዮም። ቅድሚ ሕጂ ከዓ ብቐሊል ስቕ ኢልካ ከይድካ ኣብ ሓፂር ግዜ ዝወፅእ ስለ ዝነበረ እዚ ኣገባብ እዚ ምናልባት መዚ ሕጂ ተፈጢሩ ዘሎ ፃዕቂ ክውን ከይከውን ስለ ዝኽእል ኣብ ዘየድሊ ናይ ገንዘብን ናይ ግዜን ክሳራ ከይተኣትዎ ከሎ ኣቐዲምካ ፓስፖርትኹም እውን ኣብ ኢድኩም ዘሎ ግን ትሕቲ 6 ወርሒ ዝተረፎ እንተኾይኑ ገለገለ ሃገራት ቪዛ ዝሓተሉ ክትገሸሉ ከም ዘይትኽእል ምፍላጥን ካብ 6 ወርሒ ንላዕሊ ዘለዎ ዘድልየሉ ሃገራት ብዙሕ ከም ምዃኑ ኣብ ግምት ኣእቲኹም ነዚ ዝበሃል ዘሎ ሪጋታት እንድሕር ደኣ ክትሓልፍዎ ዘይክኢልኩም ከኣ እቲ መገሻታትኩም ናብ ክሳራ ከየእትወኩም ከሎ ዳግመ ግምት ክትገብርሉ ሃርሞኒ ሜድያ እንዳተላበና፣ እዚ ተፈጢሩ ዘሎ ሪጋ ናይ ፓስፖርት ዘይንቡርን እዚ ዝኸይድ ዘሎ ናይ ሕጊ መስርሕ እውን ኣበይ በፂሑ ርኢና ብቐጻሊ ሓበሬታ ከነቕርበልኩም ምዃንና እንዳሓበርና፣ እዚ ናይ ፓስፖርት ጉዳይ ብጽሞና ክትከታተልዎን ኣብ ዘየድሊ ወጻኢታት ከይትኣትዉን ደጊምና ንሕብር። እቲ ከም ካልኣይ ኣርእስቲ ቀሪብናዮ ዘለና ብሎማዓንቲ ካብ MSP ናይዚ ዓዲ ኣብ ሓደጋ ግዜ ተጸዋዓይ ዝኾነ ኣካል ዘቕረቦ ጸብጻብ ኮይኑ፣ ኣብኡ ብፍላይ በዚ ዘሎ ሻቕሎት ናይ ኲናት ኣስቤዛታት ምኽባር ከም ናህሪ ብሓደ ሸነኽ፣ ምስኡ እውን ብዙሕ ዋሕዚ ስደተኛታት ናብ ኩሉ ሃገራት ካብ ዩክሬን፣ እዚ ኩሉ ብግምት ኣእቲኻ እቲ ኣብ ዝኸይድ ዘሎ ፖለቲካዊ ምዕባለታት ከኣ ነቲ ኲናት ካብ ዩክሬን ወጻኢ እውን ናብቲ ጎረባብቲ ዩክሬን ዝኾነ ሃገራት እንተኸይዱ፣ ናብ ናይ ኔቶ ሃገራት እንተኸይዱ፣ ኣብ ምሉእ ኲናት ክእቶ ተኽእሎ ስለ ዘሎ፣ ኣብ ግዜ ሓደጋ እንታይ ዓይነት ምቅርራባት ክግበር ይግብኦ ብዝብል፣ እቲ ናይ ከምዚ ጉዳይ ዝከታተል MSP ዝበሃል ናይዚ ሃገር ዘቕረቦ ሕቶን መልስን ኣሎ። ካብቲ ሕቶን መልስን ኣቲኹም ክትርእይዎ ክንሕብረኩም ኢና። ብሽወደን ስለ ዘሎ፣ ብቐሊል ቋንቋ ሽወደን ስለ ዘሎ፣ ጽቡቕ እንድሕር ዳ ዝያዳ ኮንታክት ክንገብሮም ኢና። ብትግርኛ ተዳልዩ ዝቐርበሉ መንገዲ ከነናዲ ኢና። ግን ካብቲ መሰረታዊ ሕቶታት ቀሪቡ ዘሎ መብርሂ ክኸውን ዝኽእል ዝበልናዮ ሓደ ሓደ ክንሕብረኩም። እቲ መዕቆቢ ቦታ ኣብ ግዜ ሓደጋ መጽንሒ ቦታ ወይ ከዓ ውሑስ መጽንሒ ቦታ ዝበሃል እንታይ እዩ ዝብል ሕቶ፣ እዚ እንታይ ኢሉ እቲ መልሲ ቀሪብዎ ኣሎ። እቲ መናድቑን መዓጽኡን ቦምብን ካልእ ዝፈርስ ገዛውትን ክበጽሖ ብዘይክእል ደረጃ ዝተዳለወ ኮይኑ፣ ንዝኾነ ይኹን ናይ ቦምብታት ፕሬሸር ጸቕጢ ክጻወር ዝኽእል እሞ ውሽጡ ቬንቲሌሽን ዘለዎን እሞ ኸኣ ካብ መርዛም ዝኾነ ጋዛት እንተተተኲሱ እውን ክበጽሖ ዘይክእል ዓይነት ውሑስ ቦታ እዩ እቲ መሕብኢ ቦታ ዝበሃል። እዚ መን እዩ ኸ ዝጥቀመሉ፣ ንመን እዩ ዝግባእ ንዝብል ሕቶ ኸኣ፣ ወይ እውን ሓደ ሰብ ኣብ ከምዚ ዓይነት መዕቆቢ ወይ መሕብኢ ክኣቱ እንተኾይኑ ዜጋ ሽወደን ዶ ክኸውን ኣለዎ ንዝብል ከኣ፣ ኖ፣ ዝኾነ ይኹን ሰብ ኣብ ጥቕኡ ዘሎ ቦታ ክዕቆብ ከም ዝኽእልን ኩሉ ነፍሲ ወከፍ ገዛውቲ ከኣ ነናቱ መዕቆቢ ከም ዘለዎ፣ ኣብ ሽወደን እውን ልዕሊ 65,000 ከምኡ ቦታታት ከም ዘሎ፣ እዚ ቦታታት እዚ ከኣ ን7 ሚልዮን ህዝቢ ዝኣክል ምዃኑን፣ እዚ እውን መን እዩ ተሓታቲኡ፣ ነዚ ጉዳይ እዚስ ንመን ኢኻ ትሓትት ንዝብል፣ ኣብቲ ትነብረሉ ከባቢ ዘለዉ ናይቲ ገዛውትኻ ዘካርዩ ኣካላት ብዛዕባ እዚ ሓበሬታ ከም ዘለዎም፣ እዚ ከምኡ ዓይነት ቦታታት ከኣ ኣብ ግዜ ሰላም ንናይ ብሽክሌታ፣ ንናይ ማካይን ጋራጅ፣ ንብዙሕ ኣጋጣሚታት ዝጥቀሙሉ ነገር ስለ ዝኾነ፣ ኣብ ግዜ ሰላም ንዕኡ ተተጠቀሙሉ ጸገም የብሉን። ኣብ ጥቓይ ዘሎ ከመይ ክገብር እኽእል እየ፣ ብኸመይ ክፈልጥ እኽእል ንዝብል እውን ዝተጻሕፈ ነገር ኣሎ። እንድሕር ደኣ ኣማራጺ ዘየለ ኮይኑ እሞ ጠቕላላ ኣብ ከባቢኻ ቦታ ተደየለ ኸኣ፣ ኣብ ናይ ባቡር ኣንደርግራውንድ፣ ኣብ ካልእ ከምኡታት፣ ኣብ ሸላረ፣ ኣብ ገለ ዓይነት ቦታታት እውን ክትዕቆብ ከም ትኽእል ዝብል ሓበሬታ ኣብኡ ኣዝዩ ብዙሕ ዝኾነ፣ ብኸመይ ክረኽቦ እኽእል ኣብ ጥቓ ገዛይ ዘሎ ዝብል ኣብኡ ይመጽእ። እቲ መዓስ ይኸ ብኸመይ ክኸይድ ኣለዎ? እንድሕር ደኣ ኣብቲ ከባቢ ገዛውተይ ዘሎ ንኻልእ መዓላ ይውዕል ኣሎ ኢልና ኸኣ ብዛዕባኡ ሓበሬታ እውን ጠቕላላ ገሊጾም ኣለዉ። መን እዩ ኸ ንዕኡ ሓላፍነት ዘለዎ ዝብል፣ ኣብ ከመይ ኩነታት ኢኻ ኸ ትጥቀሞ፣ ንኽንደይ ግዜ ኢኻ ኸብኡ ትጸንሕ፣ እንድሕር ደኣ ከምኡ ኮይኑ ንኽንደይ ግዜ ኣብኡ ክትጸንሕ ትኽእል ይብል። እዚ እንተወሓደ 3 መዓልቲ ክትጸንሕ ትኽእል ኢኻ፣ እንተወሓደ ዝብል ኣሎ። ካብኡ ንላዕሊ እውን ክትጸንሕ ከም ትኽእል፣ እቲ ኣሰራርሕኡ ንኸምኡ ምዃኑ፣ ካብኡ ዝነውሐ እንተወሓደ ግን 3 መዓልቲ ከጽንሕ ዝኽእል ክኸውን ከም ዘለዎ፣ እንታይ ሕጽረታት ከም ዘለዎ ከመይ ጌርና ንፈልጥ፣ ገለ ኣዝዩ ማእለያ ዘይብሉ ሕቶታት ተቐሪቡ ኣሎ። ዘገድሰና እንታይ እዩ? ኣብኡ እቲ ሊንክ ክንሰዶ ኢና ኣብ ታሕቲ እውን። ኣብቲ ዘለኻዮ ከባቢ ኣበይ ዘሎ እቲ ከምኡ ቦታታት ኣቐዲምካ ክትፈልጥን ንዝምልከቶ ክትሓትትን፣ ኣብኡ ከዓ እንታይ እንታይ ይማላእ፣ እንታይ እንታይ ከይማላእን፣ ንኣብነት ገለ ካብቲ ሕቶታት ዝቐርብ፣ ንእንስሳታት ናትና ምሳኻ ዘለዉ ኣብ ገዛኻ ምሳኻ ትሕዞም ናይ ገዛ እንስሳታት ሲ ናብኡ ክትዕቆብ ትኾንካ ምሳኻ ክዕቆብ ይኽእል ድዩ ዝብል ዘቕረብዎ ሕቶ ኣሎ። ኖ፣ እዚ ዝተባህለ ንሰባት ጥራሕ እምበረይ ንናይ ገዛ እንስሳታት ኣይፍቀድን። ምኽንያቱ ኣለርጂክ ዘለዎም ሰባት ክህልዎ ስለ ዝኽእሉ፣ ስለዚ ግዝያዊ ከዓ ስለ ዝኾነ እዚ መዕቆቢ ኣብ ከምኡ ክኸውን ኣይክእልን እዩ። ናይ ገዛ እንስሳታት ምናልባት ኣብ ሸላረ፣ ኣብ ናይ ቱነልባና፣ ኣብ ገለ ክኸውን ይኽእል። እዚ ቦታታት ክኸውን ኣይክእልን። ኣብ ሓደ ቦታ ስጋዕ ክንደይ ዝኾኑ ሰባት ክኣትዉ ይኽእሉ ዝብል ሕቶታት ኣሎ። ንሓደ ሰብ ስጋዕ 0.775 ኳድራት ሜትር ብኸምኡ ደረጃ ከም ተዓቀነ፣ እዚ ከዓኒ በቲ ናይቲ ቦታ ስፍሓት ክንደይ ሰባት ክህልዉ ከም ዘለዎ ብዝርዝር ተገሊጹ ኣሎ። እቲ ዘገድስና ኣገዳሲ ነገር እንታይ እዩ? ኣብ ግዜ ሓደጋ እንታይ ክግበር ከም ዘለዎ፣ ኣብዚ ቀረባ ግዜ ብዙሕ ሳይረናት ክፍተን ከም ዝቐነየ፣ እቲ ድምፂ ኣብ ግዜ ሓደጋ ድፍኖ ድምፂ እንታይ ክትገብር ከም ዘለካ ገለ። እቲ ሓደ ዕላማ ካብዚ ንገብሮ ዘለና ኣብ ሃርሞኒ ሜድያ ሰባት ኣብ ሽወደን እንተለዉ ኣብ ሽወደን ማይ እንተሃሪሙ ኣብ ሽወደን ጽላል ንኽጥቀሙ እዩ። ኣብ ሽወደን ሽግር ተተፈጢሩ ኩሉ እቲ ሽወደን ከባቢኻ ዘሎ ድገብሮን ድፈልጦን ሓበሬታ ክህሉ፣ ናይ ሓበሬታ ማዕርነት ክህሉ ስለ ዘለዎ፣ ኩሎም ሰባት ንሓበሬታ ብማዕረ ክበጽሖም መሰል ስለ ዝኾነ፣ እቲ ክንገብሮ ንፍትን ዘለና ኣብዚ ከመይ ጌርካ ነቲ ሰብ ትግባእ ሓበሬታ ሂብካ በቲ ሓበሬታ መሰረት ቁኑዕ ሓበሬታ ረኺቡ ንህይወቱ ንኸባቢኡ ዝያዳ ክዋስኣሉን ከበርክተሉ ዝኽእልን ብዓብዩ ኸ ኣብ ግዜ ሓደጋ ኸ ንሓደጋ ክቐንሰሉ ዝኽእል ኩነታት ንምፍጣር ኢልና ንገብሮ ዘለና ኮይኑ፣ ንቐጻሊ እውን ኣብዚ ስራሕ እዚ፣ ነቲ ኣገዳሲ ዝበልናዮ እዋናዊ ሓበሬታታት ከነቕርቦ ምዃንና እንዳገለጽና፣ እዚ ነቕርቦ ዘለና ኣንፈት መትሓዝን መበገስን ዳ እምበር ናትኩም ኣቲኻ ምንባብን ተገዲስካ ዲቴይል ምፍላጥን ከድሊ ምዃኑ፣ ዝያዳ ኣንባብነት ምስ ዝህሉ ኸኣ ዝያዳ ማተርያል ክትርጎምን ክዳሎን ስለ ዝሕግዝ፣ ከምቲ ኩሉ ሻዕ ንብሎ፣ ነዚ ሕቶን መልስን ወፂኡ ዘሎ ኣብዚ ብትግርኛ ብኻልእ ቋንቋ ተተርጒሙ ዝቐርበሉ ኩነታት ክህሉ፣ ምኽንያቱ ግዜ ሓደጋ ሰኣን ሓበሬታ ኸኣ ሰባት ኣብ ሕማቕ ነገር ከይወድቁ ወይ እውን ስንባደን ፍርሕን ኣብ ዘይቦትኡ ከይፈጥሩ እሞ ዘየድሊ ጸቕጢ ከይፈጥረሎም፣ ነቲ ዘሎ ሕብረተሰብ፣ ነቲ ንነብሮ ዘለና ሕብረተሰብን ኣነባብርኡን ብግቡእ ክርድኦ ምእንቲ ሰብ ዓቕምና ብዝፈቕዶ እዚ ንገብር ኣለና። ኣብዚ ነካይዶ ዘለና ጻዕሪ ናትኩም ተራ ኸኣ ነቲ ንህቦ ዘለና ሓበሬታ ምክትታል፣ ናብ ዘይሰምዑ ምብጻሕ፣ ንኹሉ ነቲ ንገብሮ ዘለና ስራሕ ተመሊስካ ተጠቃማይ ናቱ ኾንካ ብዙሓት ክጥቀሙሉ ምግባር፣ ንዓና እውን ነቲ ንገብሮ ዘለና ስራሕ እኹል ጽልዋ የምጽእ ኣሎ፣ እኹል ሰማዒ ይረክብ ኣሎ ከብለና ስለ ዝኽእል፣ ዝያዳ ሓይሊ ረኺብካ ዝያዳ ክትሰርሕን ዝያዳ ክትብገስን ስለ ዝገብር፣ ምክትታልኩም ደጊምና እንዳዓደምና ናይ ሎማዓንቲ መደብና ኣብዚ ክንዓጺ ኢና። ከም ልሙድ ዘለኩም ሕቶታት ኩሉ ከተስፍሩልና ትኽእሉ ኢኹም ኣብ ታሕቲ። ኣብ ዝቕጽል መደባትና ኸኣ ከምቲ ዝጀመርናዮ ናይ ቅድሚ ሕጂ ንሕቶታትኩም ዝምልስ ዕድላት እውን ክንህብ ኢና። ሰላም ቅንያት።